በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትህቦ አገልግሎት ግዚኹምን ስራሕኩምን ዕረፍትኩምን አወሃሂድኩም ብአንቃዕድዎን ብጥብዓትን ትሰምዕዎ ትከታተልዎ ዘለኹም ርኅሩሕ እግዚአብሔር አምላኽና አምላኽ ቅዱሳን አቦታትና ክሳብ ሰዓት ዝብድሓነ ሰላም ዓቂቡ ንኹሉ አበሳናን በደልናን ዕሽነትናን ብዓይኒ ምሕረት ጠሚቱ በዚ ቅዱስ አገልግሎት ክንሳተፍ ንዝረዳእና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀበቐልና። ዝኸበርኩም ህዝበ እግዚአብሔር ንዓይ ንህዝቡን ከምኡውን ንዓይ ንሂወተይ ዝኸውን ህያው ቃሉ ኣብ አንደበተይ ከነብር ኣብ ጸለትኩም ክትዝክሩኒ እናተማሕፀንኩ ንኹልና ከዓ ዝሰምዓ ናይ እዛን መንፈስ ዝዓቆር ጥጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ኣብቲ ከም ፍቃድ እግዚአብሔር ንንውሕ ዝበለ ግዜ ሒዝናዮ ዘለና ኣርእስትና ናይ ፍርቂ ለይቲ ጸሎት ዝብል መዝሙር ዳዊት 119 ቁፅሪ 62 ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስኤ ኣብ ዝብል ኣርእስትና ሎሚ መበል 36 ክፋል ልመና ልቃሕ ዘይቲ ብዝብል ኣርእስቲ ብሕብረት ከነስተንትኒና እሞ ደጊመ ኣብ ጸለትኩም ክትዝክሩኒ እምሕፀን። ወንጌልና ናይ ፍርቂ ለይቲ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 50 ምዕራፍ 25 ካብ 1 ክሳብ 13 እዩ። ሽዑ መንግስተ ሰማያት ቀቀንዲለን ሒዘን መርዓዊ ክቕበላ ዝወፃ 10 ደናግል ትመስል። ካባታተን ከኣተን 5 ዓያሱ ተን 5 ግና ለባማት የነን። እተን ዓያሱ ቀቀንዲለን ወሲደን ዘይቲ ይተማልአን፣ ተን ለባማት ግና መምስ ቀንዲለን ዘይቲ ብጥነአን ተማልአ። መርዓዊ ምስ ደንጎየ ግና ኩለን ትኽስበላ ደቀሳውን። ፍርቂ ለይቲ ግና ጭራሕ መራሕ ኮነ እንሆ መርዓዊ ክትቅበላ ውፃ ዝብል ድምፂ ተሰምዐ። ሽዑ ተን ደናግል ኩለን ተንሲአን ቀቀንዲለን ኣዳለዋ። ተን ዓያሱ ነተን ለባማት ቀንዲልና ክጠፍእ ኢሉ እሞ ካብ ዘይቲ ክንሃባና በልአን። ተን ለባማት ከኣይፋልናን ንዓናን ንዓኻትክን እንደዘይኣኸለኸ ናብቶም ዝሸጡ ዳኣኺዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳት መርዓዊ መፀ ተንተዳልየን ዝፀንሓ ምስኡ ናብ መርዓ ኣተዋ፣ ማዕፆ ድማ ተዓፅወ። ድሓር ተን ዝተረፋ ደናግል መፅአን ጎይታይ ጎይታይ ክፈተና ኾታ በላ። ንሱ ግና መሊሱ ብሓቂ ብለክን ኣለኹ ኣይፈልጠክን የበለን። በዓርሲ እታ ወዲ ሰብ ዝመፀላ ሰዓት ኣይትፈልጡን ኢኹም እሞ ንቑሑ። እዚ ወንጌል እዚ ኩሉ ግዜ ቅዱስ ቤተ ክርስቲያን ኣብ ፍርቂ ለይቲ ክንበብ ዝሰርዐቶ ናይ ፍርቂ ለይቲ ወንጌል እዩ። ነዚ ብትርጓሜ ዘስተንተነ ከዓ ኣብ ግብረ ሕማማት ናይ ረቡዕ ሻድሻይ ሰዓት ናይ ፍርቂ ለይቲ ዮሃንስ ኣፈወርቂ እዩ። ኣብዚ ርእስቲ እዚ ከም ፍቃድ እግዚአብሔር ቅድሚ ሕጂ ዝረኣናዮም ምቕባል ሰማያዊ መርዓዊ፣ ምድንጓይ መርዓውን ድቃስን፣ ድንግልና ሕልና፣ ዕሽነትን ልቦናን፣ ቀንዴልን ዘይትን፣ ኣዋጅ ፍርቂ ለይቲ ዝብሉ ኣብ ዝሓለፈ ግዜና ከም ፍቃድ ኣምላኽ ረዲኡና ደጊፉና ዝረኣናዮም እዮም። ሎሚ ከም ፍቃድ እግዚአብሔር ንሪኦ ከዓ ልመና ልቃሕ ዘይቲ ዝብል ኣርእስቲ ኢና ክንርኢ። እዚ ኣብ እዚ ሕጂ ዘንበብናዮ ናይ ፍርቂ ለይቲ ጸሎት ወንጌል ማቴዎስ ምዕራፍ 25 ቁፅሪ 8 ኢና ንረኽቦ። እተን ዓያሱ ነተን ለባማት ቀንዴልና ክጠፍኣና ኢሉ እሞ ካብ ዘይትኽን ሃባእና በልአን። በዚ ኢና ክነስተንትን ኢሉ ኣብዚ ነስተንትኖ ክጥዕመና እንሪኦም ነጥብታት
ناي بحري على قحي مني لقح مالت انتاي مالتي كامن نلقح نمن نلقح بخمي نلقح بخمي نلقح نمنتاي علاما نلقح بخميك لقحنا نملس لقحنا بقبو زي مملاسنان سعبينون سلقالات እግዚአብሔር ዝተመስገነ ይሁን ነዞም ትሽዓተ ነጥብታትና ክንርኢ አብጸለትኩም ዘክሩኒ ወለድና አሰሮም ይጥለል ብዛዕባ ልቃሕን አለቃሕን ተለቃሕን ክገልጽ ከለው ዘየለቅሕ ቀታሊ ዘይመልስ ከታሪ ዘየለቅሕ ቀታሊ زي ملس نزتلقحه زي ملس كا كتاري ناي بحري علقحي منيو وانجيل يوحنس معرف 1 قصر 3 بو كل خونه كابت زخونه زبل دما بزي بو زخونه يلبون كالوت كان لقح كلنا خابت تلقحنا يو خابت تقبلنا ان نلقح نهب نسجن ناي بحر على قحي يهب بنبر يقبلن انت تقبله اخابت زهاو يقبل كهب كله اي غدلو كقبل كله اي وسهوي اتذهبنا هيابكا هيوتاو نبرت اتا هيوت كابرهان سب نبرت اتا زعبي كاب املاح نلقحها اتا كبرتي هيوتيا اتا خاب افو خاب استنفاسو اوف زبللا زبللنا يا نساب بخبري كسابتي سجان نفسن زفلالة بخبري بتنقاقي خنحزا خاء يتنقنا يلب منا ونيل مخنياتو ولدنا انكوان حدر املاخ حدر سول كساب كندي كبيد مخانو كقال سخلو أسأبق زبلوو أيخفئ أنبر زبلوو أيتفئل سب أمينو إذا حدر زاقمت اللي انت دعايلو أبزدليو ساعات أبزدليو جزية اتحدري هابن انت دعايلو أمون كوين كاختركب كم زلك كاخقل سخلو أسأبق زبلوو أيخفئ أنبر زبلوو أيتفئل سلقالاتو እግዚአብሔር ዝተመስገነ ይሁን ሐዋርያ ቅዱስ ጳውሎስ ናብ ቆላስይስ ኣብ ዝጸሓፎ ምዕራፍ 1 ቁጽሪ 1 16-17 ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዙፋናት ኮነ ወይ ጎይትነት ሕልቅነት ወይ ስልጣናት ኩሉ ብኡ ተፈጢሩሎሞ ኩሉ ብኡን ንዑኡን ዝተፈጥረ ንሱ ቅድሚ ኩሉ እዩ ኩሉውን ብኡ ቆይመሉ ኩሉ ብኡ ተፈጢሩሎሞ ኩሉ ብኡን ንዑኡን ዝተፈጥረ ስለቃላቱ እግዚአብሔር ዝተመስገነ ይሁን ካልኣይ ነጥብ ንሪኦ ልቃሕ ማለት እንታይ ማለት ዓለማውያን ከለቅሑ ከለው ናታቶም ስርዓት ኣለዎም ንመን የለቅሑ ይፈልጥዮም ካብቲ ዝልቅሕዎ ገንዘብ እንታይ ክረኽቡ እዮም ይፈልጥዮም እቲ ዘለቅሕዎ ሰብ ክመልሶ እንደዘይክኢሉ ዓቕሚ ምስኣን ኮነ ብክሳራ ኮነ بحلفت سجا هناك كخفلو اندزي كيلو كامن يوسدو قوام نبرت زلو وحس غيرهم يمزلك وحيل سلازي لقح مالت انتاي مالتي بزعبا نبرتن بزعبا شركن بزعبا لقح مكينا ايكونان كنزاره بابزي ابزت تنلقحو قال املاح بحدري انه وهابو انلقحو لقح مو بخمي كم زملس بخمي كم زوسدك أما كبب معرف 10 وكلته إنا بحبرت كنستنتن كابتا معرف كساب نوسع تقصد راي ندا نجركو خيدي كساب رابعي تقصد بس هنا مالتي كفو معالتات كيمسة بهاي بلنن تبلو العمتات كأخي كربو خلو بمعالتات نسنتك نفت تاريخا ذكروي إذن هاي جزية لقحائي تستوهب بنا جزية نخبر أملاخ نهوتنا نكنورلي أب كتر خلته
ፀሓይን ብርሃንን ወርሕን ከዋኽብትን ከይጸልመቱ ደመናታት ከዓ ድሕሪ ዝናም ከይተመልሱ እዩ። ፀሓይ ከም ቀደማይ ትበርቕ ኢሉ እቲ ፀሓይ ህይወቱ ዝዓረበት ሰብ ግን ነታ ጽባሕ ትመጽእ ፀሓይ ክሪኣ ኣይክእልን እዩ። ስለዚ ከዓ እዩ ጥበበኛ ሰለሞን ብመንፈስ ቅዱስ ተመሪሑ ፀሓይን ብርሃንን ወርሕን ከዋኽብትን ከይጸልመቱ ደመናታት ከዓ ድሕሪ ዝናም ከይተመልሱ በታ ሓለውቲ ቤት ዘንቀጥቅጡላ ኢሉ ብርቱዓት ሰብኡት ዝግብጡላ ጠሓንቲ ስለ ዝወሓዳ ዘብኩራላ ጠማተውን ኣብ መሳኹቲ ዝጽልሙቱላ እዩ። እዚ ኩሉ ንኣካላትና ዝምልከት እዩ። በታ ሓለውቲ ቤት ዘንቀጥቅጡላ ኢሉ ኣብራኽና ኣዳናጉና ጠጠው ምባል ስኢኑ ራዕራዕ ምስ በለ ኢሉ ብርቱዓት ሰብኡት ዝግበጡላ ሕቆና ዝዕፀፈሉ ጠሓንቲ ስለ ዝወሓዳ ዘብኩራላ ኣስናናን ኮራርምትናን በብሓደ ዝረግፈሉ ኣምላኽ ከሐድስ ዝኽእል ኣምላኽ ምዃኑ ምሂሩና እዩ። ብተፈጥሮ ብዘይ ስኒ ብዘይ ኩርምቲ ኢና ንውለድ። ሰዓቱን ግዚኡን ምስ ኣኸለ ከዓ ኣስናንን ኩርምትን ነብቁል። እቲ ኮረምቲ ኣብ ኣስናንን ኮራርምትን ኣብ ቀዳማይ ግዜ ብደረጃ በቲ ኣምላኽ ዝሰርዖ ኩሉ ይረግፍ ማለት በብሓደ ይስደድ ይበቁል ከዓ እቲ መወዳእታ ግን ግዚኡን ሰዓቱን ምስ ኣኸለት ዝነበረ ኮራርምቲ በብሓደ ረጊፉ ኣፍና ብዘይ ኩርምትን ብዘይ ኣስናንን ጠጠው ዝብለሉ ግዜ ከዓ ኣሎ። ጠሓንቲ ስለ ዘወሓዳ ዘብኩራላ እዩ። ምሕያኽ ተጸጊምናስ ቤተሰብና ወይ ውሉድና ኣለምሊሞም ወይ ፈሳሲ ዘስትዩና ግዜ እውን ኣሎ እዩ። ጠማተውን ኣብ መሳኹቲ ዝጽልሙቶላ እዩ። ብርሃን ዓይንና ክንሪአሉ ዘይንኽእል ኣታመኒኻ ኣትመኒኺ ኢልና ነቲ ዝዛረበና ዘሎ ሰብ እውን እንሓተሉ ግዜ እዚ ግዜ እዚ ከይመፀ ከሎ ንፈጣሪኻ ኣብ መዓልታት ንእስነትካ ዘክር። ኣብ ኣደባባያት ዘእቱ ደጌታት ዝዕፀወላ መዓልቲ እቲ ናብ ኣደባባያታት ዘእቱ ጎደና ዝዕፀወሉ መዓልቲ ደሃይ መጥሓን ምስ ላኸወ ድምፂ ኣዕዋፍ ሰሚዑ ምዝትንስእ ኩለን ደረፍቲ ኣዋልድ ምስ ላሕተታ እዚ ኩሉ ክኸውን ከሎ ብድሕሪኡ መልሲ ስለ ዘየለ ክፉእ መዓልቲ ከይመፀ ባህኪ ኣይበለልን እትብሉ ዓመታት ከዓ ከይቀረበ ከሎ ብመዓልታት ንእስነትካ ንፈጣሪኻ ዘክር። ካብ ፀጉሪ ርእስና ክሳብ ፅፍሪ እግርና ብልቓሕ ካብ ኣምላኽ ዝተቐበልናዮ ኣብ ሰዓቱን ኣብ ግዚኡን ከዓ ክምለስ ዘለዎ ኣካላት እዩ። ስለ ቃላቱ እግዚአብሔር ዝተመስገነ ይኹን። ሳልሳይ ነጥቢ ካብ መን ኢና ንልቃሕ? ምክንያቱ ካብቲ ናይ ባህሪ ኣለቃሕ እንደዘይተቐቢልና ካብ ናይ ካልእ ንብረት ተዳምፂና ከይተፈለጠና ናይቲ ንብረቱ ነምፅእ ዘለና ባሮት ክንከውን ኢና። ኣብ ቀዳማይ ቆሮንቶስ ምዕራፍ 4 ቁፅሪ 7 ካብ ካልኦት ዘብለፀካ መን እዩ? ዘይተቐበልካዮ ኸ እንታይ ኣሎ? ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኮንካ እትኽበር እዩ። ኩሉ ዝንብሎ ዘለና ዝርአን ዘይርአን ካብኡ እንድሕር ተቐቢልና ነቲ ዝሃበና ኣምላኽ ከመይ ጌርና ክንዕበየሉ ከመይ ጌርና ክንኮርዓሉ ንኽእል። ምክንያቱ ካብኡ ኢና ተቐቢልና እዩ። ንሱ ዘይፈልጦ ንሱ ዘይሃበና ነገር የለን። ካብ ካልኦት ዘብለፀካ መን እዩ? ዘይተቐበልካዮ ኸ እንታይ ኣሎ? ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ እትኸውን? ስለዚ ነቲ ዝተቐበልናዮ ነገር ውዕለታ ዘይመሃብ ነቲ ዝተቐበልናዮ ነገር በቲ ወሃቢ ከም ፈቓዱ እንደዘይተዳኣ ተጠቒምናሉ እቲ ዝወሃበና ናይ ልቓሕ ከምቲ ክፉኣትን ሃካያትን ኣገልገልቲ ዝተባህለሎም ሳዕብየኑ ከቢድ ይኸውን። ራብዓይ ንሪኦ ንመን ነለቅሕ ኢሉ ንሕና ካብቲ ናይ ባህሪ ኣለቃሒ ንልቃሕ ንሕና
ከነለቅሖም ዝተኣዘዝናዮ ከዓ ኣሎ እዩ ኣብ ምሳሌ ምዕራፍ 19 ቁፅሪ 17 ምሳሌ ምዕራፍ 19 ቁፅሪ 17 እቲ ንድኻ ዝርሕርሓሉ ንእግዚአብሔር የለቅሖ ንሱ እውን ንሰናይ ግብሩ ክፈድዮ እዩ እቲ ንድኻ ዝርሕርሓሉ ንእግዚአብሔር የለቅሖ እዩ ስለዚ ነቶም ድኻታት ነቶም ጽጉማት ነቶም ሽጉራት ክንገብር ከለና ኣብ ኢድ እግዚአብሔር ይሕሊፍናዮ ንጸንሕ እሞ እግዚአብሔር ከዓ 100 ከዓበት ገይሩ ይኸፍለና እዩ ስለዚ ሓደ ዓቕሚ ዘለዎ ሰብ ንድኻ ንሽጉር ክሕግዝ ከሎ ተረዲእና ምእንቲ ክንገብሮ እቲ ንድኻ ዝርሕርሓሉ ንእግዚአብሔር የለቅሖ ንሱ እውን ንሰናይ ግብሪ ክፈድዮ እዩ ኣበይ ርኢናካ ጠሚኻ ኣበይ ርኢናካ ጋሻ ኾንካ ኣበይ ርኢናካ ሓሚምካ ኣበይ ርኢናካ ተኣሲርካ ክብልዎ ከለዉ እቲ ሕያዋይ ንጉስ ብሓቂ ብለኩም ኣለኹ ነቶም ምሳኻትኩም ዝነበሩ ኣሕዋትኩም ስድራ ቤትኩም ጎረባብትኩም መሳርሕትኩም ዝገበርኩምሎም ንዓይ ገይርኩምለይ እዩ ሕጂ ግና ናብ ሓጎስ ጎይታኹም እተው ይብሎም ኣብ ሂደት እሙናት ኮንኩም ኢኹም ስለዚ እቲ ንድኻ ዝርሕርሓሉ ንእግዚአብሔር የለቅሖ እዩ ስለስም እግዚአብሔር ኢልና ንገብሮ የዕበ ይንኣስ 100 ከዓበት ኮይኑ ኣብቲ ዝመጽእ ከም እሴት ንዓና ዝወሃብ እዩ ኣብ ምሳሌ 28-27 ምሳሌ ምዕራፍ 28 ቁፅሪ 27 ንድኻ ዝህብ ገለ እኳ ኣይጎድሎን ነታ ኣዒንቱ ዝዕሙቶ ግና ብዙሕ መርገም ይወርዶ እዩ ንድኻ ዝህብ ገለ ኣይጎድሎን ተዓዘቡኒ እግዚአብሔር ተዓዘቡኒ መሳኹቲ ሰማይ እንደዘይ ከፊተልኩም በረኸትካ ብዘይ ልክዕ እንደዘይ ኣፍሲሰልኩም ተዓዘቡኒ ንድኻ ዝህብ ገለ ኣይጎድሎን እግዚአብሔር ብባህሪዩ ክህብ ከሎ ኣይጎድሎን ክቕበል ከሎ ከዓ ኣይውስኾን ሂቡ ዝቕበል ኣምላኽ እዩ ኣቦታት ቤተክርስትያን ሂብካ ዘይጎድለካ ብኣብነት ክገልጹ ከለዉ ሓንቲ ክትበርህ ዝጸንሐት ሽምዓ ወይ ጥዋፍ ካብኣ ካልኣይቲ ጥዋፍ እንተደኣ ኣብሪህካ ነታ ክትበርህ ዝጸንሐት ኣይጎድላን እዩ እታ መብራህቲ ዘይነበረ ከዓ ካብኣ ብርሃን ትወስድ እዩ ስለዚ ንድኻ ዝህብ ገለ እኳ ኣይጎድሎን እዩ ዘረወ ንድኻታት ሃበ ጽድቁ ንዘለኣለም ይነብር ኢሉ ቁፅሪ 5 ብኸመይ ንልቃሕ ኢሉ እቲ ዝተለቃሕናዮ እቲ ንልቅሖ ለቕሓ ከምቲ ናይ ዓለማዊ ለቕሓ እዚ ክንድዚ ክልቃሕ ይግብኦ እዩ እዚ ክንድዚ ዓቕሚ ኣለዎ ክንድዚ ይኸፍል ኢሎም መምዘኒ ዝህብዎ ከምኡ ኣይኮነን ኣብ ቀዳማይ ቆሮንቶስ ምዕራፍ 1 ቁፅሪ 26 ኣሕዋተይ ኣብቲ ጽዋዓኹም እማ ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጭዋታት ኣይተጸውዑን ንበቅዖ ስለ ዝኾንና ኣይኮናን ንልቃሕ ምክንያቱ እግዚአብሔር ቅዱሳን ኣቦታትና ክገልጽዎ ከለዉ እግዚአብሔር ብቑዓት ኣይጽውዕን እዩ ነቶም ዝጸውዖም ግን ብቑዓት ይገብሮም ነቶም ዝጸውዖም እሞ ተጸዊዖም ንዝመፁ ግን ብቑዓት ንገብሮም ስለዚ ኣነ ፈላጥ ስለ ዝኾንኩ እየ ናብዚ መዓርግ ዝበፂሐ ኣነ ቅዱስ ወይ ቅኑዕ ስለ ዝኾንኩ እየ ኣነ ብቑዕ መምህር ስለ ዝኾንኩ እየ ኣብዚ በፂሐ ከይብሉ ከይንብል ምእንቲ ኣብቲ ጽዋዓኹም እማ ተመልከቱ ኢሉ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጭዋታት ኣይተጸውዑን እቲ መለክዒ ከምኡ ኣይነበረን እቲ መለክዒ ልቦና ኣይነበረን ስልጣን ኣይነበረን ጭውነት ኣይነበረን እቲ መለክዒ ብኸምኡ እቲ ጸዋዒ ኣለቃሒ ዝህቦ ነገር እዩ ምክንያቱ እቶም ተጸውዑ ከይተረፈ ክገልጽዎ ከለዉ ነቢ ኣሞጽ ኣብ ምዕራፍ 7 ቁፅሪ 10 ክሳብ 15 ዘሎ ትንቢት ኣሞጽ ምዕራፍ 7 ቁፅሪ 10 ክሳብ 15 ሽዑ ኣማስያ ካህን ቤትኤል
نابروبا أم نقص إسرائيل كم زيلو لأخه أموس أما أخل بيت إسرائيل تماها حلو الكالو نسي روبا أم بسيف خموت إسرائيل ونكاب هاجرو خمارخ إيلو يومو أتهاجر نقول لقالاتو مسوارو سيئنات الله منيلو أماسيا كهن بيتيل ناب نقص روبا أم كيدو بزعباتني أملاخسد بزعبا أموس زي كونه زي تجبره نجر يجبري እንደገና ከሐፈረ ተመሊሱ ናብ አማሲያ ደማና አሞጽ አታነቢ ኪድ ናብ ሀገር ይሁዳ ሄደም አብአኸ አንጌራ ኸብላዕ አብአውን ተነበይ ነቲ ንጉስ ከምዚ ንበየል ካለይሉ መጺኡ ናብ አመጽ መጺ ኸኣ ካብዚ ሄደም ንጉስ ክቀትለካ ደልሎ ካብዚ ሄደም ክብሎ ኾኑ بيت الجنا مقدس نجوسن بيت منجستني أمو دقيم دحرزي أبايت النببلوي أموز كأنا أماسيا ملسلو بلون أنس قاسحان عرايد عرون نبر كمبر نبي ويس ود نبي أيكون كن مقاسة أباقع خبكب كله إجزابير وسدني إجزابير كيدمو نهزبي إسرائيل تنبيلو بلني سلازي እግዚአብሔር ዝበለንበር ንስኻ ዝበልካና አይኮንኩን ዝገብር ንአንፈ መገድኻ ይብለሎ ንአማስያ ካህን ቤትኤል ንአማስያ ንመገድኻ ግን አምላኽ ዝበለኒ ክነግረካ ኢሉ ንስኻ ተማሪኽካ ክትከይድ ኢኻ ዘርእኻ ክማርኹ ደቅኻ ክማርኹ እዮም ኣብቲ ርኹስ ሃገርካ ክትመውት ኢኻ ስለ ቃላቱ እግዚአብሔር ዝተመስገነ ይሁን እታ ነጥብና እንታይ ኣነስ واسا أحان عراء دعرون انبر نبي ويود نبي أيكون كوني نبي ويود تغفيلة تقصيرة زنب النبي أيكون كون أنا حلا وحان عراء دعروني كاوز أويعو زي قبا أنخ نسيونا بزمسيني سلقالات بزعبير استمسكنا يهون شارشاي نتبنا بخمين لك أهي እግዚአብሔር ከህበና ሆሎ ንዓና ጥራይ ዘይኮነ ንኻልኦት ዝኾነ ንኻልኦት እንህቦ ነገር እውን ይህበና ስለዚህ በኸመይና ከነለቅሕ ዘለና ድሕሪ እግዚአብሔር ከነለቅሕ ፈቂዱልና ከነለቅሕ ዝኽእል ዓቕምን ጉልበትን ንብረትን ንዋትን እንተሂብና በኸመይና ነለቅሕ እግዚአብሔር ሕግ ኣለዎ ነቲ ዝህቦ ህያብ ኩሉ ኣቐዲሞ ቅዱስ ስርዓት ይዝሰርዓሉ እዩ ኣብ ዘጸአት ምዕራፍ 22 ቁጽሪ 25 ካብ ህዝበይ ምሳኻን ዝነብር ድኻ ገንዘብ እንተለቅሕካዮ ከም በዓል ሓረጣ ኣይትኹኖ ሓረጣውን ኣይትጽዓኖይ ክዳን ብጻይካ እንተሓዝካ ፀሓይከይ ዓረበት ምለሰሉ ታሕዚ ገለ ነገር ክህቡ ከለው ታሕዚ ይሕዙሞ ካልእ ዝወሃብ እንደዘይብሉ ትሰብ ክዳኑ የትሕዚ ስለዚ ምሸት ክመልሶ እንደዘይክኢሉ እቲ ክዳን እንደዘይተመሊስሉ بقرر خجرف كحدر سلازخونه እግዚአብሔር እንተይሉ ክዳን በጻይካ እንተሐስካ ፀሓይከይ ዓረበት መለሰሉ ካብ ህዝበይ ምሳኻን ዝነብር ድኻ ገንዘብ እንተለቅሕካ ከም በዓል ሓረጣ ኣይትኹኖ ሓረጣውን ኣይትጽዓኑ ሎሚ ነዚ ሕሊና ዝረገጹ ኣብ እዋን ዘርኢ ሰብ ጨኒቑ ወሲኢኑ ዘይስእን ሓደ ኣምላኽ ጥራይ ብሎ ወለድና زرء داليه كله خلو حدا ربعت هيبom حج زرء وسدمو قوع مسكونه ግን ክንዲ ዘይ ربعت ክትመልሰሉ ኢኻ ዝብላ ሰራራሃ እግዚአብሔር ፍንፉን ሙኻኑ ይዝገልጽ ኣብዘ ሌዋውያን 25 35 ክሳብ 37 حاوكان تدخيمو مسخا خلو ኢዱን ተሓጽሮ ከም ጓናን ከም ጸጋዕተኛን مسخا ይንበር كابو حارتا ويربها أيتوسد نأملخ كاد أفرح حوكا خامسا خايمبر جنزب كاب حارتا أيتهبو اخلخا خابربها أيتهبو درار علت سئينو زحتكن كال ازدفل عليه نقدن تكالن كجبر زحتكن ببيني اخلخا بربها أيتهبي እምበኣር ናይቶም ኣብ ደገ ኣምላኽ ብቑዓት ዝኾኑ መን እዮም ኢሉ ዳዊት
ልበ ኣምላኽ ክሓትት መንፈስ ቅዱስ ክምልሰሉ ከሎ ኣብ መዝሙር ዳዊት ምዕራፍ 15 ቁፅሪ 5 ገንዘቡ ብሓረጣ ዘይህብ ኢሉ ገንዘቡ ብሓረጣ ዘይህብ ንጉድኣት ንጹህ ከዓ መማለዲ ዘይቀበል እቲ ከምዚ ዝገብር ስኒ ዘለኣለም ኣይክናወፅን ሓሙሽተ ጥቕስታት ዘለዋ ኣብ ምዕራፍ 15 ኩላ ብሕብረት ተስተንተናያ ወእግዚአብሔር ኣምላኽ ኣብ ድንኳንካ ዝሓድር መን እዩ ኣብ ከረን ቅድስናኻ ዝነብር ከመን እዩ ትብቕንዕና ዝመላለስን ጽድቂ ዝገብርን ብልቦ ሓቂ ዝዛረብ ብመልሓሱ ዘይሓሚ ንብጻዩ ዘይጸርፎ ንሓዊ ክፉእ ዘይገብሮ እቲ ጽዩፍ ንዑቕ ኮይኑ ዝረአዮ ንፈራሕቲ እግዚኣብሔር ገና ዘኽብሮም ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘየለቅሕ ንጉድኣት ንጹህ መማለዲ ዘይቅበል እቲ ከምዚ ዝገብር ንዘለኣለም ኣይክናወፅን እዩ ስለ ቃላት እግዚኣብሔር ዝተመስገነ ይኹን ገንዘቡ ብሓረጣ ዘይህብ ነቲ ተጨኒቑ ዘሎ ጨኒቑዎ ኣሎ ከቢድዎ ኣሎ ሕጂ ካብዚአ ዝያዳ ረብሓ ክረብሕ ዝኽእል ኢልካ ዘይግባእ ነገር ዘይግባእ ልቕሓረጣ ዘይግባእ ወለድ ምሕታት ማለት ኣብ ቅድሚ እግዚኣብሔር ጽዩፍ እዩ ሻውዓይ ነጥቢ ንምንታይ ዕላማ ንልቃሕ ኢሉ እቲ ዘለቅሕ ዕላማ ኣለዎ ካብ ጨጉሪ ርእስና ክሳብ ፀፍሪ ርእስና እንድሕር ብልቃሕ ሂብና ኣብ ሰዓቱ ናብ ግዚኡን ከዓ ክምለስ እንተደኣ ኮይኑ ንምንታይ ዕላማ ደኣ የለቃሕና ንምንታይ ዕላማ ደኣ ንልቃሕ ኢሉ ኣብ ወንጌል ሉቃስ ምዕራፍ 22 ቁፅሪ 29 ክሳብ 30 ወንጌል ሉቃስ ምዕራፍ 22 ቁፅሪ 29 ክሳብ 30 ኣብታ መንግስተይ ኣብ ማኣደይ ምእንቲ ክበልዑን ክሰትዩን ኣብ ዝፋናት ተቐሚጥኩም ከዓ 12 ነገድ እስራኤል ክትፈርዱንሲ ከምቲ ንዓይ ኣቦ ዝመደበለይ ንዓኻትኩም ከዓ ኣነ መንግስቲ መደብኩልኩም እታ መንግስትኻ ንምትምፃእ ንብላ ኣነ ንዓኻትኩም እንታይ መደብኩልኩም መንግስቲ መደብኩልኩም ኣታ ንኡስ መጓሰ ኣቦኹም መንግስቲ ኣዳሊልኩም ኣሎ እሞ ኣይትፍራሕ ኢሉ ኣብ መንግስተይ ኣብ ማኣደይ ክትበልዑን ክትሰትዩን ኣብ ዝፋናት ተቐሚጥኩም ከዓ 12 ነገድ እስራኤል ክትፈርዱንሲ ከምቲ ኣቦይ ከምቲ ንዓይ ኣቦይ ዝመደበለይ ንዓኻትኩም ከዓ ኣነ መንግስቲ መደብኩልኩም ክብሪ ንዝኽሪ ስሙ ይኹን ስለዚ ኣብ ወንጌል ዮሃንስ ምዕራፍ 15 ኣብ ቁፅሪ 7-14 እንታይ እዩ ዝብል ከድኩም ምእንቲ ክትፈርዩ ፍርየኹም ከዓ ነባሪ ምእንቲ ክኸውን ኣነ እየ ዝሓረኽኹም ኣነ እየ ዝመደብክኹም ኣነ እየ ዝቐባእኽኹም ኣነ እየ ዝፀዋዕኽኩም ኣነ እየ ዝለኣኽክኹም ከድኩም ፍርየ ምእንቲ ክትፈርዩ ፍርየኹም ከዓ ነባሪ ምእንቲ ክኸውን እዚ ፍርየ እዚ ከዓ እንታይ እዩ ኣብታ መንግስተይ ኣብ ማኣደይ ክትበልዑን ክትሰትዩን ወንጌላዊ ቅዱስ ማቴዎስ ኣብ ምዕራፍ 8 እንታይ ኢሉ ዘሎ ብዙሓት ካብ ምብራቕን ካብ ምዕራብን ካብ ሰሜንን ካብ ደቡብን ክመፂኦመ ኣብ መንግስተ ሰማያት ከዓ ምስ ኣብ ሕቑፊ ኣብርሃም ክቕመጢኦመ ደቂ መንግስቲ ግና ካብ ዝወፃኦም ኢሉ ናይቶም ዝበቕዑ ልቕሖም ክኸፍሉ ዝኽኣሉ በረኸት ምስ ነገረ ነዚ ዘይገበሩ ከዓ ሰዓብ እዮም ስለዚ ኣብዚ በረኸት ኣብታ መንግስተይ ኣብ ማኣደይ ምእንቲ ክትበልዑን ክትሰትዩን እዚ ምብላዕን ምስታይን ከምቲ ናይ ምድሪ ምስ በላዓኻ ዝጥመየሉ ምስ ሰተኻ ዝፅማኣሉ ምስ ተሸምካ ዝሰዓረሉ ኣይኮነን ኣብ ዝፋናት ተቐሚጥኩም ከዓ 10 ነገድ እስራኤል ክትፈርዱሲ ከምቲ ኣቦይ ከምቲ ንዓይ ኣቦይ ዝመደበለይ ንዓኻትኩም ከዓ ኣነ መንግስቲ መደብኩልኩም ብኸመይ ኢና ልቃሕና ንመልስ ሻሙናይ ነጥቢ ብኸመይ ልቃሕና ንመልስ ወለድና እንታይ እዮም ኢሎም ዘየለቅሕ ቀታሊ ዘይመልስ ከዓ ከታሪ ስለዚ እቲ ኣምላኽ ዝሃበና እንተ ፈቲና እንተ ፀሊእና እንተ ብፍላጥ ብዘይፍላጥ ክምለስ እዩ ስለዚ ብኸመይ ኢና ክንመልሶ ዘለና እዩ ኣብታ መጀመርያና ክፉእ መዓልቲ ኣይመፀን ከይበለ ኣብ ግዜ ንእስነትካ ንፈጣሪኻ ዘክሮ ኣብ ወንጌል ማቴዎስ ምዕራፍ 25 ቁፅሪ 20 እቲ 5 መክሊት ዝወሰደ ካልእ 5 መክሊት ኣምፅአ
ويتاي حموش مكليت هاب كان إنه خا كلا حموش مكليت ربح كويز حموش مكليت ربح كويز اتزوها بنا حدري اتزوها بنا لقحة كم تني عالم لقحة كم تني عالم مورجج كاو بيزنس نمركاب ولد نمركاب زي كونس كابانا زدليو نجر يلن انتاي دا كابت زالقحي نحنا إنا نربحي معناته كالا حموش مكليت ربح كويس بلو ربح كلكا ويا ربح كلكا اي بلوني مالك اتربحا بخمي لقحنا نملس ربيحنا اتز حدر زهابنا جن كابانا زدليو نجر ولا حنت نجر يلن نحنا نربح بخمي لقحنا نملس نحنا ربيحنا لقحنا نملس إذا لقحازي حواريا قدوس باولوس ناب قبر حواريات تابز صحفو معراف عسرا قصر عسران أربعة قبر حواريات عسران أربعة وياين بقويتا أيس كريستوس تقبل كوامل أختي كفزم وانجيل تسقى أملاخ النامسكركو هيوتي ونسب بأيكان كبرتي أير يعني جزينا نأملاخ نلقها جزينا هيوتنا نأملاخ نوفيو هيوتنا نأملاخ نوفيو كمي اتني هيوتو مئنتاي زدفا كرخباء صحفي قوياين بقويتا أيس كريستوس تقبلكو وملأختين مالت تقبلكو وملأختين لقحي حدري كفصم وانجيل تسقى أملاخ النامسكركو هيوتي ونسي بأي كم كبرت غيره أيرياني سلقالاتو بزاغير استمسكن يهون أب مزمور داويد 37 قصري 21 كلتن اتوم بروخاتو نهاجر كورسو وايوم اتوم نسو زروغموم غنا خصونتي يوممو رسي إلقا حي ملسنون صادق غنا رحرحيمو يهبي رسي إلقا أي ملسن نت እግዚአብሔር زهابو غلبت نت እግዚአብሔር زهابو غزي نت እግዚአብሔር زهابو نواي نت እግዚአብሔር زهابو مريحنت اب كبر እግዚአብሔር አብረብሑ ዘይኮነሲ አንጻር ክብር አምላኽን አንጻር ረብሑን ይውዕሉ ስለዚህ ረሲ ኢልቃሕሞ አይመልስን ጻድቅ ገና ርህርህሞ ይሄብ ስለዚህ እንታይሉ ንእግዚአብሔር በትዝርከበሉ ጊዜ ድለይዎ ቀረባ ኸለውን ጸውዕዎ ስለቃላቱ እግዚአብሔር ዝተመስገነ ይሁን ስለዚህ ንእግዚአብሔር ቀረባ ኸሎ እንደዘይ ጸውዕናዮ ቀረባ ኸሎ እንደዘይ ተዳሊናሉ مسرح حقق قرب አይከልን እዘን ደናገልከ አኾሚ ዘን አያሽ ደናገልከ አኾሚ አጋጢሞን ቀንዴልና ከጠፍ ደሊሞ በጃኸንባ ካብ ዘይትኸን ሃባና ምስበልዕን እንታይለኔን ዝምልሳለን ኣብቲ ዕዳጋ ዝሸጡ ኣለውሙ ካብኡ ኸይድከን ዓድጋ እዚ ግን ንዓና ንዓኻትከን ኣይኣክልን ይቆም ዝተባሃለ በሓንሳብ የነይረን سلمنتاي مرعاو هي مص زي حاتتن كساب سلمنتاي كساب مرعاو زمص تصبين اتندناغل كنتا خوينن زي هذا اني قربا خلو صوعو بتزركبول غزي دلي وي اب غزي ناي حاتتان اب غزي نتزتوهبن لقح بغبو كامن كم تلقح بخمي كم تلقح خا ايفلطان ስለዚህ አምላኽ ለምን هو ሀቦኩም ይሉ ብዙሓት ግን ለሚኖ ማይረኸቡን ኣብ ግዚኡ አይለመኑን ማለት ኣብ ዕብራውያን ምዕራፍ 12 ቁጥሪ 16-17 ከምትን ሓደ ብልዒ ብኽሩን ዝሸጠ ኤሳው ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ ንሱ ጸኒሑ በረኸት ክወርስ እንተደለየ ብንብዓት እናደለያ ኽንስስ ننسحا سفراي رخبنمو كم تدربي تفولتو يكون سلقالات بزابير استمسكن يكون سلاززن حموش عياسو دناقلتا انتباهلن اي فلتاكني مخنياتو معصو تراحي خلو قنديل نايبرهن قنديل كبرها زيت قعدغا مسكدها معصو تعزي كابز خمس سورنا بزابير مثالي سلمون معرف حدا كاب قطري 24 بحبرت كنستنتن كاب 24 كساب 33 كساب فصامي معرف مالت
نمنتايو ازي ارست زدلينا قصر 24 انتاي زبل صويع امبسل زبلكم ايدي زرغيحون زستبهاله سلازيلوي نتب حساب لبو زملالس رسي حزبي نمقبال يأداوي كل غزي انتاي مسكونين مستزرغحايني أبوانجيل ماتيوس معرف عسران سلستن يروساليم كم تدرهو نولدا التحقف ندك اكبوم كندي غزي زيد له نسخاتكم جن ابوهم صويعس امبسل زبلكم ايدي زرغيحون زستبهال سلازيلوي ارا مخراي زبلدا ابوهم تغصاصيكا اي تقبلكم ون ازي اتي غبره ملسي ناي نتوم صبيوم زنبوري سلازي انت ملسي እግዚአብሔር ጸዊዕዎ ምንትን ተይሎሞ ኢደ ዘርጊሑ ከሕቆፉ እንደዘይደልዮም ክንሕቆፍ እንተዘይደሊና ምኽሪ እግዚአብሔር እንደዘይተቀቢልና ትግሳጽ እግዚአብሔር እንደዘይሰሚዕና እንታይ ይስዓብየን ዝመጽ ኣነውን እቲ ትፈርህዎ ክመጽእ ከሎ እቲ ትፈርህዎ ከምህቦ በላ ክመጽእ ከሎ መከራ ከም ሸምቦባ ኮይኑ ክበጽሓኩም ከሎ ጸበባን ጭንቀትን ክወርደኩም ከሎ ብመከራኹም ክስሕቅየ ኣነ ከባጭወልኩም ስለቃላት እግዚአብሔር ዝተመስገነ ይሁን ንእግዚአብሔር ቀረባ ከሎ ድለይዎ በትዝርከበሉ ጊዜ ድለይዎ ቀረባ ከሎ ከዓ ጸውዕዎ ሽዑ ናባይ ክምህለልዮም ኢሉ ማዕጾ እንዳኳሓኳሓ ጎይታይ ክፈተና ኾታይ እቲ መልሲ بحقي አይፈልጠከኒ ስለዚህ ዘመን ምሕረት ዘበን ፍቅረ አምላኽ ዘበን ንስሐ ተወዲዩ ናብ ፍርዲ ኣብ ንሰጋገረሉ ጊዜ ሽዑ ንሰብ ሓንሳብ ሙማት ብድሕሪኡ ፍርዲ ኢሉ ብድሕሪኡ ዝግበር ግብሪ መንፈሳዊ ግብሪ የለን ሽዑ ናባይ ክምህለልዮም ኣነ ገና ኣይክምልሰሎምን አንጊሆም ከደሊን ገናኸ አይከረኽቡልን ይም ስለዚህ እግዚአብሔር በትዝርከበሉ ጊዜ ድለይዎ ቀረባ ከለውን ጸውዕዎ ሽዑ ናባይ ክምህለልዮም ኣነ ገና አይክምልሰሎምን አንጊሆም ከደሊኒ ገናኸ አይከረኽቡልን ይም ስለዚህ ምክንያቱ ክገልጽ ከሎ ከዓ ቁጥር 29 በጽሕና ኣለና ፍልጠት ስለዝጸልኡ ፍርሃት እግዚአብሔር ከዓ ስለዘይመረጹ ስለዚህ ሎሚ ፍልጠት አምላኽ ዲና ነፍቅር ምርጫና ከፍርሃት አምላኽ ዲ ፍልጠት ስለዝጸልኡ ፍልጠት አምላኽ ስለዝጸልኡ ህዝበይስ አን ፍልጠት ይጠፋሉ ይል ፍልጠት ስለዝጸልኡ ፍርሃት ከዓ ስለዘይመረጹ ፍርሃት እግዚአብሔር ከዓ ስለዘይመረጹ ይል አስዒቦ ቁጥር 30 ምኽረይ ስለዘይፈተው ንኹሉ ተግሳጸይ ከዓ ስለዝነዓቅዎ አዳምን ሔዋን እንታይ አንገሮም ትናይ አምላኽ ምኽሪ ገዲፎም ናይ ሰይጣን ማዕዳ ሰሚዖም ኣብ ሽግር ከኣትዮም ምኽረይ ስለዘይፈተው ንኹሉ ተግሳጸይ ከዓ ስለዝነዓቅዎ ቁጥር 31 ፍረ መገዶም ክበልዑ ካብቲ ምኽሮም ከዓ ክጸግቡ እዮም እወ ነቶም ዓያሹ ዕልወቶም ክቐትሎም ነቶም ደናቁርቲ ከዓ እትሸለል ምባሎም ከጥፍኦም እዩ ተንሐሙሽ ደናግል ሙኻንን መስኪር ለናለ ወንጌል እንታይ ኢሉ ግን ዓያሱ ኢልወን ነቶም ዓያሱ ዕልወቶም ክቐትሎም እዩ ነቶም ደናቁርቲ ከዓ ሸለል ምባሎም ከጥፍኦም ኣብ መወዳእታ ከዓ ተስፋ ኣሎ ቁጥሪ 33 እቲ ዝሰምዓኒ ገና ብድሓን ክነብር ንኽፉእ ከይፈርሀ ከዓ ከሃድእ እዩ ስለ ቃላት እግዚአብሔር ዝተመስገነ ይሁን ዘይትና ክጠፍኣና ደልዩ እሞ ካብ ዘይት ክንግዳ ሃባና በልአን ስለ ቃላቱ እግዚአብሔር ዝተመስገነ ይሁን ስለዚ ኣብተን እግዚአብሔር ዝፈቀደልና ውሑዳት ደቃይቅ ግን ዝተባረኻ ብሕብረት ክንሪኦ ዝፀናሕና ነቶም ደንጊኹም ዝኣተኹም እንታይ ኢና ክንርኢ ፀኒሕና ናይ ባህሪ ኣለቃሒ መን እዩ ልቃሕ ማለት እንታይ ማለት እዩ ካብ መን ንልቃሕ ንመን ከነለቅሕ ብኸመይ ኣገባብ ንልቃሕ بخمي أجاباب نلقح نمنتاي علامة نلقح بخمي لقحنا نملس لقحنا زي مملاسن سعبينون
نزوم تمتاتنا رئينا اتقند علامة نإجزابير إلو كابتن بيت إسياس معراف 55 قصر 6 شوعتن نإجزابير بتزر كبولو جزيه دليو قربا خلوون صوعو بتزر كبولو جزيه دليو قربا خلو حجي أب محرت أملاخ حجي أب فقر أملاخ حجي أب نسحا ينازلنا نزن السحازي نزم محرت أملاخ نزم فقر أملاخ عند زي تتقيمنا له زمسجن معلت فردي سلازخ أيو يتبالو لجسم اسم جسم تهل لرئسا ويا أكلال إلت إكيا صباح ناي صباح كفاءتها يا أخلاقي مو نصباح حيتبالو اتمعلت مدحان حجي اتمعلت مدحان صباح حيكونن لومون حيكونن حجي ويتانا مدحنا نيس كريستوس بتا سامراوي تجرز حلفو ملأختي أو وانجيل يوحنس معراف 4 قصر 24 إجزابير منفسي أتوم نا أملاخ زقل قلوخا بحقن بمنفسن كم هو يقبا نبو بحقن بمنفسن زقل قلو لا ساعات كتمسيا نساخا حجي آي إجزابير رديوا منفس قدس مريحوا نتي نسم آزير وعترو دربيا نتماي هوت يا تقبلا ومن هنا هالومي كم زين عياسو دناقل مرعو مسمس اتوا مستبهلا زي كونس حجي كنديلنان زيتنان كندالو امو مستم عايش زي كونس مستم لبامات كنكون مستن دقا املاخ زعصون زي كونس ام مرعت جنشل نزل علم نخحقوس هذا الستفا كفلنا مسؤخون مدب املاخ نسيمو نزي سمعنا بخمس كندالو محرات እግዚአብሔር አምላኽናን ጸሎት ኩሎም ቅዱሳን አቦታትናን ምስ ኩላህና ይኹን በሰላም ጀሚሩ በሰላም ዘፈጸመና ለኡለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ንቃል እግዚአብሔር ግዚኹምን ስራሕኩምን ዕረፍትኩምን አወሃሂድኩም በአንቃድዎን በጥባአትን ንሰማዕኹም ወኻት በሕቡ ዘርኢ እግዚአብሔር እሴተ ጻድቃን አስበተውታን ይኽፈልኩም ስለ ቃላቱ እግዚአብሔር ዝተመስገነ ይሁን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን